دقيقة سلام كلكم يا لمعنتي نقطعمي بناي معراب أمريكا وقحتها بناي تجري ترى أقامشة تبيدي يا ناي سرعات بلسقنا رومو دبداب درونات كايدو أب تجري حسر بيدا جالس لكم نيري حيجيت هونتات انت عايز نابين أنا مرح زلنا انت عايز غون زلو يلوز أنا نق محور سبب سلزم هنا في بايتان بدقن حسر زبالة أبديت مهاويو حدي سرعات بلسقنا رومو بتناي درون دبدابات دقاقي موزة كايدو أب لاماتا بيت مرتين ناي ያው ህዝብና ንመስኖ ንኻዲ ነገራት ዝስርሕሉ ቦታታት ዕንዩ ከም ዘሎ ኣረጋጊፅ ኣለኹ ኣብ ሓደ ማሕበረ ሚድያ ሰሚዕኹም ትኾኑ ኢኹም ወይ ድማ ክሰምዑ ወይኹም እቲ ታርጌቱ ንኣርሚ ማነው ንሰራዊት ትግራይ ኣርሚ ክንድዙ ዝበሃል ኢሎም ገሊፆም ኣለዉ እቲ ኣብቲ ባይታ ዝነበረ ሰራዊት እውን እንዳጋጣሚ ኮይኑ ኣነ እውን ብስልኪ ኣውጊዕዮም ነይረ ኣብ ፅቡቕ كونتات كم زلوا سراوي تجراي أب حرينو خم زلوا سراوي تجراي يزلنا نتحاوري تاني مالتيو سراويتنا حيوان ناي منجست تجراي ناي وتادراوي أمارة راح تجراي ساوعيت يوز بزلوا سكاب حيزي بدرون يكون بخالي بسرعة بتسقنا رمو نات تارجت نات جبر نحلوه نب زي بالسراويتنا ديسبلان زخانة سراوي تجراي حيوان ب ندات بسمعيت نازي كونه نجار نخيد أي خلنا سرعة بتسقنا زي زجبر زلوا نحنا بزي علامة عينك على سن علامة حزنا سواتنا علامنا تارجتنا حزبنا أنا عدنا خل مللس لعلاونا تقرأي نخبر أبكينات بزح مسوات سلا زقاتم بزح عنوات سلا زقاتم وحلل زخانة قارسي وحلل زخانة مخاتخ نكايدنا ندالو زلنا زمدلاوات زيو نحد حدا مناسي بتلاي أو سراوي تكونوا أو دياسبرا يكونوا أو وش زلوا نوحنا منجستنا رسعنا تعي سرح زلوا نتاخ على متشر نقاط كم زلوا نبايون بوشتي يسمعوا سلا زلوا خط بدايات نقرقريكم يراحوكم سلا زلوا يردانيو سلازي أنا زيو رجعنا خريان كنكاتلن يجبنا كبلي دلي نحن فهم تجارو بحندبت ويدما بسمعيد ناكوينات كناتو عندلن نجرجن تسويت نوحنا مخانو يردني أنا ون تسويت نوحنا مخنيات كنت هايو إلنا خريات لنا حدا حلفوا 4 عامات بجزياوي من الدنجارات هذ تجراي تدنا جيرو عصب عصو خيط أمامن مخاطو أنا خيروت طلعتو خيد مسس لعلاونتو خي يخبر مريتو خي ملس هزو تمازابلن عدو تلويدو خي ملس كونه يلوم قطرة محدات جن كي كابشات انزباسو خمن نصاركان جيتاچو كالتون تغارو نهز تግራይ كحيدوم نتجغنا تغادالاي تمالي واغا زخفللهم كحيدوم مسناي بسرعه بلصقنا رومو كالس حاصوت خوينم هز تግራይ كطفء بافراغيروم كطفونا كابناي نيجيريا اباسانجو تمرت وسيلنا نهز تግራይ كنطفو خمزلنا نهز ኤርትራ كنطفو خمزلنا إلو بعلو قال بقال تزارب سرعه بلصقنا رومو نزيد رقفو تقارو مسلي تطو زولو إرتراويان ناي مجرشا تاريخهم أبسلم 10 خمزاتو من تقراوين إرتراوين أي رسع نزيو ويدما أي صحاحتن حدا نقرقين بمنقست الرجاب بمنقست قراي حدش أفتناي لما عنتي مقلسي سمناوي وتزرلو تاريخهم بخالي حابريتاتهم تاريخهم تسعوعي تغير زنبرا نافتهم حرامريت لهم تدناغيرهم زوصو مناسين حد حواتنا بلبي ترديهم اتي ناي صاوعي تغيرلهم حيزي ناو عدم يملسلو بركت زولو قطرم ازيو وحلل زخونه قارسن لب غيركا لب عويخا سرح زل سرحتي اب تግራይ كبر لنا انا مالتي منجست تግራይ نصتا سراوي تግራይ نبوليس تግራይ نكلهم كبر لني ازي لاي نافتناي درون ጨፍጫፍን ናፍት ኩይናትን ክምለሰልኩም ኩይናት تግራይ كم تግራይ صاوعيت ኩይናት ጌራ ይፈልጥን ህዝብ ትግራይ ኩይናት እንታይ ማለት እዩ ትርጉሙ መስተርጎም አየድልን ስርዓት ብልጽግና አነ በጥንቃቄ ተዛረብ ስለዝደለ ኮይኑ በስርዓት ብልጽግና እዚያቶም ጓሳታት ዝኾኑ
ገዛ ከመይ ይስራሕ ምግብ ከመይ ይስራሕ ህይወት ከመይ ትነብር ከመይ ትነቅሕ ዘይፈልጡ ከም ድሙን ከልብን ብዘይካ ስኢልካ ምፍራይ ምውላድ ጥረ ስጋ ምብላዕ ናይ ኣድጊ ናይ በቕሊ ናይ ዝተፈላለዩ እንስሳ ካልእ ዘይፈልጡ ዝነበሩ ተገምጢሎም ሒዝ እዚኣቶም ማዕርነት ተባሂሉ ማለት ተማሪኾም ዝነበሩ ሎሚ ጀነራላት ኮይኖም ነታ ሃገር ኢልና ዝሃነፅናያ ኢትዮጵያ ንሕና ኢና ንውና ንሕና ንመርሓ ኢሎም ኣብ ህዝቢ ትግራይን ኣብ ህዝቢ ኤርትራን ጨፍጨፋት እናካየዱ ክቕፅሉ ዝሓልምዎ ዘለዉ ሕልሚ ጠጠው ከም ዝብል ከረጋግፀልኩም ይደሊ ከመይ ጠጠው ክብል ይመስለኩም ኣብ ቀረባ ግዜ ሰራዊት ትግራይ ሰራዊት ኤርትራ ሰራዊት ሱዳን ሰራዊት ፋኖ ሰራዊት ኦላ ሰራዊት ቅማት ኣገው ሰራዊት ዓፋር ካልኦት ዕጡቃት እውን ውሽጢ ኢትዮጵያ ዘለዉ ሓበራዊ መኸተ ጉዕዞ ናብ ሽዋ ናብ ኣዲስ ኣበባ ከም ዝኾነ ከይትጠራጠሩ ደጊም ሰዓት ኣውቂዑ እዩ ሰዓት መልኢ እዩ ደጊም ድሮናት ናይ ብልፅግና ኣብ ዝኾነ ሰማያት ናይ ኣምሓራ ይኹን ናይ ትግራይ ክንቀሳቐሳ ኣለዋ ናይ ኤርትራ ይኹን ብሰራዊት ሱዳን ይኹን እዚ ኩሉ ሰራዊት ድሕሪ ሕዚ ታርጌት ገይሩ ናይ ብልፅግና ኦሮሞ ድሮናት እናተሓንሸሻ ከም ዝወድቃ ከይትጠራጠሩ ናይ ግዜ ጉዳይ እዩ ንሕና ኣብ ዘይኮነ ዘይተደናናሉ ኩናት ክንኣቱ ኩናት ዋጋ የኽፍል ምዃኑ ተረዲእና ርጊኢልና ስለ ንሓስቦ ዘለና ርጊኢሉ መንግስትና ሰራዊትና ናይ ምድለዋቱ የጠቓልል ስለ ዘሎ እምበር ዕርቀሎ ኢልካ ሒዚ ከዓን ደጊምካ ናይ ቤት ትምህርቲ ኣላማጣ ደብዳብ ንምግባር እዚኣት ኣነ ሒዚ መንግስቲ ትግራይ ሰራዊት ትግራይ ጎታት ትግራይ ባዕሉ ይዋገእካ እዩ ይበሃል ይዋገእካ እዩ ዝበሃል ንእግረኛ ጥራይ ኣይኮነን ሓይልታት ናይ ብልፅግና ድሮናት ይኹና ኣየር ሓይሊ ኣብ ሓደ ከበድቲ እምባታት ነዋሕቲ እምባታት ማለት እየ ተኺልካ ሎሚ ቴክኖሎጂ ማዕቢል እዩ ብዙሕ ነገር እውን የየለካን ኣብ ማእገርካ ተሸኪምካ ዝትኮስ ንኣየርን ንድሮንን ዘውድቕ መሳርያታት ሎሚ ተሰርሑ እዩ ዓለም ቀሊል እዩ እዚ ስለዚ ንሕና ሰራዊትና መንግስትና ህዝብና ክርድኦ ዘለዎን ክዓጥቆ ዘለዎን ርእሱ ተሓኒፁ እናበልና ድሕሪ ሕዚ እወ ምሳና ተሰለፈ ሃገራት እኒሄዋ ኤርትራ እኒሄ ሱዳን እኒሄ ድሕሪ ሕዚ እዚኣት ኣስተኻኺልካ ኣብ ኣላማጣ ክትወቅዕ እንተላ ድሮን ሓቂ ምዝራፍ ባይታ ዝነበሩ ኣነ ዘውጋሕዎም እንኳን ዶ ብናይ ድሮናት መጥቅዕሲ ብዓርፒጂ ክትወድቕ ኣብ እምባ ኮይንካ ክተውድቃስ ብዓይኖም እዮም ይርእዋ ነይሮም ባይታ ዝነበሩ ማሕበረሰብ ኣነ ዘውጋሕዎም ማለት እዩ ተጋሩ ዓርፒጂ ዝሓዘሲ ነታ ድሮን ንኸውድቕሲ ዕድል ነይርዎ እዩ ንሕና ክንከላኸል ኣብ ዓድናሲ መብትና እዩ ኣዋጅ ኣውጁ ኩናት ደብዳብ እናካየደ ትካላትካ እናዓነወ ስኢልካ ትዕግስቲ ጌርካ ይትሓልፎን ኢኻ ስርዓት ብልፅግና ዝገብሮ ዘሎ ግልፂ እዩ ትግራይ ንምጥፋእ ባሕሪ ኤርትራ ንምውራር እዩ ካሊእ ምንም ተኣሽመ ይብላ ስለዚ እዚ ሓበራዊ ቃት ስለ ዝኾነ ኤርትራ ሰራዊት ኤርትራ ይኹን ሰራዊት ትግራይ ድሕሪ ሕዚ ሓበራዊ መኸተ ሓበራዊ ቃልሲ ብሰማይ ዝመፅእ ናይ ብልፅግና ዝኾነ ይኹን ድሮን ይኹን ኣየር ኣብ ሰማይ እንዳሃለወ ከም ሓዊ እናተቐፀለ እናተንበለበለ ንኽወርድ ፃውዒት ህዝቢ ትግራይ ህዝቢ ኤርትራ ክገብር ንመንግስቱ መንግስቲ ትግራይን መንግስቲ ኤርትራን ኣውዝዩ ናብ ስጉምቲ ንኣትወሉ ተወለድካ መኸተኻ ንምዝዛም ድሕሪ ሕዚ እግርና እናጎተትና ድሕሪ ሕዚ ሎሚ ዶ ኾዩ ድዩ ፅባሕ መኣዝዩ ስርዓት ብልፅግና ዝእለ እናተባሃለ ሰራዊት ትግራይ ንባዕሉ እውን ከም ሰራዊት ሕዚ ተዘጋጅዩኒ ቀሪና ዝኒ ሕዚ ፃውዒት ናይ መንግስቲ ትግራይ እናተቐተልና ይንቕፅልን ተበቲና ይንጠፍእን ባርነት ካነየ ሕርያና ክኸውን ኣይኽእልን በምን ተኣምር ስዒርና ከም ንወፅኻ ናይ ንጠራጠርን ኣብዚ ሰዓት እዚ ግን መንግስቲ ትግራይ ናይ ውሽጥታት ዝነበሩ ሕመቃት ናይ ውሽጥታት ዝነበሩ ግዕዝይናታት እናፀረገ እናጋለሀ ሒዚ ናብ ፅቡቕ ደረጃ ንክወስደና ይጓየ ኣሎ ግን ሒዚ እውን ምዝንጋዓት እኒሄ ኣብ ትግራይ ዝኒሄ ምዝንጋዓት ነገና ዋጋ እዩ ዘኽፍለና ዘሎ እዛ ኸረንቲ ትሓልፈላ ትውዳእላ ፅባሕ ንጎ ስርዓት ብልፅግና እውን ድልዮት እዚኣ እያ ሽንዱ እናበለ በቲን ንህዝብና ምድንጋርን ምጭንናቅን ይቕፅል ኣሎ ካሊእ ኸ እታ ኸረንቲ ተሻጊራ እንድሕር ሓሊፋትሉ ንሱ ድሮናት ምትኳስን ኣየር ሓይሊ ምትኳስን ንኽምችወሉ እዩ እምበር ሒዚ ኩናት ወሊዕዋ እኒሄ ጀሚርዋ እኒሄ ብኩለን ቦታ ትርእይዎ ኣለኹም ሒዙ እውን ስለዚ እናተቐተልካ ድማ ስኢልካ ኣይትርን ኢኻ ኣሜሪካ እዚ ከይትብል ገለ ከይትብል ሒዚ ስርዓት ብልፅግና ብድሮን ምንቅስቃሳት ዝገብሮ ዘሎ ጨኒቑዎ እዩ ዝኒሄ ኣብ ኦሮሚያ ሓያል ኩናት ተኻይዱ ሰለስተ መዓልቲ እዩ ናይ ኣምሓራ ፋኖ ብዝተፈላለየ ግንባራት ሒዚ ኣጨናኒቑዎ እዩ ኒሄን ስርዓት ብልፅግና ሰራዊቱ ካብ ዋልድያ እስካብ ቆቦ ኣደራጂዎ ዝነበረ ሒዚ ተገዲዱ
ካብዚ እናቀነሰ እናወሰደ ንፋኖ ምክልኻል እዩ ዝሰርሕ ዘሎ ሰዓት እዩ ስለዚ ሕሰው ህዝቢ ትግራይ ህዝቢ ኤርትራ ህዝቢ ሱዳን ብምዕራብ ዘሎ ሓይሊ ምስ ሱዳን ተታሒዙ ስርዓት ብልፅግና ክደፍእ እንከሎ ብደቡብ ዝኒሄ ሰራዊት ትግራይ ክደፍእ እንከሎ ብዓፋር ዝኒሄ ሰራዊት ኤርትራ ክደፍእ እንከሎ ስርዓት ብልፅግና ኣበይ ዝቀርብ ዘሎ ትልኩም ኣብ መቃብሩ ኣብ 4 ኪሎ هو 4 ኪሎ ምክንያቱ ናብ ትግራይ ክትኩስ እንከሎ ናብ ኤርትራ ክትኩስ እንከሎ ናብ ሱዳን ክትኩስ እንከሎ ብኡ ዝውላዕ ሓይል ዝውላዕ ሓዊ ከመይ ገይሩ ከም ዘቃፅሎ ሰራዊቱ ኢድናሃበ ከመይ ገይሩ ዕጥቁ ከም ዘራግፍ ንፈልጦ ኢና እዚ ክገብር ተሎ ከዓነየ ፋኖን ኦላን ንሕና ደብረ ብርሃን ተበፃሕና ንሶም ቀዲሞም ኣዲስ ኣበባ ካኣትው እዮም እዚ ኢኻ ትጨኒቕዎ ዝኒ ስርዓት ብልፅግና ስለዚ ኣብ ትግራይ ደጊም የብቅዕ ምጉታት የብቅዕ ድኽመት ናይ ውሽጥና የብቅዕ ግዜ ምቅፃል የብቅዕ ኣብ ውሽጥና ዘለዎ ሒዝውን ልኡኻት ናይ ብልፅግና ባንዳታት ዘይሕነቑ እንታይ ምፅራይ ወዲ ምፅራይ ዝኸውን ከ ማንም ዝኾነ ሰብ ማንም ዝኾነ ኣንፃር መኸተኻ ውሽጥኻ ኮይኑ ሓበሬታ ንሃበ ስልኩ ምንጥለቢልካ መርሚርካ ተረኸበ ኢንፎርሜሽን ኣብ ስልኩ ተሰረዘ እውን ሎሚ ፈረንዚክ ኤቪደንስ እንሄ እዩ ብቐሊሉ እዚአን ጌርካ ምስ ብልፅግና ዝሰርሕ ተረኸበ ኣብ እንዳሃለወ ይርሸን ፍርድየ ወዲ ፍርድየ እውን የድልየካ እንድሕር ሒዚ ኣብ ትግራይ ውሽጢ ኮይኑ ኣንፃር መፈተ ዝገብር ምስጢር ናይ ትግራይ ንፀላእቲ ናሕለፈ ዝህብ ንስርዓት ብልፅግና ናይ እንታይ ፍርዲ እዩ ዘድልየካ ናይ እንታይ ዲሞክራሲ እዩ ህዝቢ ትግራይ ሲ ንኸይነብር እዮም ዝቃለሱና ዘለዉ ፀላእትና ስለዚ ንዚኣቶም ትፀርጎም ፍርዲ ወዲ ፍርዲ ስጉም ሃወን እቲ ዝምልከቶ ኣካል ኣብቲ ባይታ ዝኒሄ ትጅግና መንእሰይ ዝቃለስ ዘሎ ሒዙ ዝዋደቕ ዘሎ ፈሪም ሰበስልጣናት ትግራይ ፈሪምኩም ሃወም ካብኡ ኸሪኡኹም እዮም ትጅግንነቶም ከመይ ገይሮም ከም ዝውግዝዎም እዚኣቶም እቶም ሕገወጥ ኮይኖም ንፀላእትና ኢንፎርሜሽን ነመሓላለፉ ናይ ትግራይ ኢንፎርሜሽን ዝህቡ ዘለው ሰራዊትና ሒዝስ እዚኣ ከምዚኣ ዝመሰለት ኣርሚ ታርጌት ተገይራ ተወቂዓ ኢሎም ይጅምርዎ ኣለዉ ሒዚ ዋይ ንምንታይ ከምዚኣት ምስጢር ካብ ኤርትራ ዘይወፅእ ሰራዊት ኤርትራ በበይ ተንቀሳቂሱ ኣየን ኣርሚ በሎ ደይቃስ ይዛረቡ ኣለዉ ሒዞ ሰዓት ኣይዛረቡን ትግራይ ግን ሒዚ ኣብ ኣላማጣ ደብዳብ ክትገብር ተላስ ኣርሚ ክንዲ እዝዩ እያ ደብዳብ ተገይራ ተባሂሉ ሒዚ ኣብ ማሕበረ ሚድያ ተዘርጊዑኒ እዚ ከዓ ነፍሲ ውሽጥና ዝኔው እዮም ነዚኣቶም ከዓ ነሲ ፍርድየት የድልዮምን ትጅግና ዝኾነ መትከላዊ ዝኾነ መንእሰይ ኣብቲ ባይታ ዘሎ ንኡ ሓላፍነት ሂብናካ ኢና ኢልኩም ወረቀት ፅሒፍኩም ፈሪምኩም ሃብዎ ካብኡ ክትርእይዎኹም ከመይ ገይሩ ስጉምቲ ከም ዝወስድ ኣብ ተወሰኑ ስጉምቲ ምስ ተጀመረ ኩሎም ፀጥ ኢሎም ሂወቶም ከድሕኑ ሓንቲ ነገር ሕሊፎም ፀላትና ከም ዘይይኹ ትፈልጥዋ ኢኹም ትርእይዋ ኢኹም እዚኣ ግን መሪሕነት ኣብ መቐለ ዝኒሄ መሪሕነት ትግራይ ስጉምቲ ክወስድ ኩልኻ ኣብ ደገ ዘለኻ ትግረዋይ ኣብ ውሽጢ ዘለኻ ትግረዋይ ንመራሕቲ ትግራይ ኣብ ሰዓት እዙ ፕሬሸር ክነምፅእ ክንክእል ኣለና ሓላፍነት ሃብዎም ዞም መናእሰይ ስጉምቲ ንምውሳድ ፍቃደኛታት ኮይንኩም ፅሒፍኩም ንፀላኢ ርክክብ ዝገበረ መስረጃ ዝረኸብኩምሉ ኣብ አንድ ሃለወ ድቅስዎ ኣሲርካ ናብ ፍርዲ ቤት ናብ ገለ የለን ኣብ አንድ ሃለወ በቃ መርትዖ ዘለዎ በግባቡ ኣብኣ ኢድ በፈንጂ ዝበሃል እኒአ ምስ ፀላኢ ብስልክና ውግዐ ምስ ፀላእቲ ብስልክና ተፀሓፈ ተረኸበ ኣብኣ ተድቅሶ ኣስጉምቲ ንሳ እያ ድሕሪኡ ትግራይ ትፀሪ መፈትኻ ይፀሪ ፀላእትኻ ይጠፍኡ ክድምስስ እዚ ተዘጌርና ግን በዓል ሕደር እናበልካ ዕንክሊ እናበልካ ሻድሻይ ክረምቲ ህዝቢ ምዕራብ ኣይትኸርም ነቸንዳ ተባሂሉ ይኸርም ኣሎ እታ ክረምቲ ወርሒ ቀሪባ ኣለ ትውዳእ ኣላ ግን ምክትል ፕረዚደንት ትግራይ ኣማኑኤል ኣሰፋ ምክትል ግዜያዊ ምሕዳር እናሃለወ ቃልኣት እዩ ነይሩ ንህዝቢ ምዕራብ ንሕና እውን ኩልና ሻድሻይ ክረምቲ ኣይትኸርም ኢኻ እናበልና ኢና ንቃለስ ፀኒሕና ሻድሻይ ክረምቲ ግን ይኸርም ኣሎ እዩ ዘቸንዳ ይመውቶ ኣሎ ህዝቢ ትግራይ ዝበኣሰ ካነየ ድርቂ እንሄ ትግራይ ናብ ኤርትራ ስለዚ ኣብ ቀረባ ግዜ ስርዓት ብልፅግና ኣጥፊእኻ ብናይ ዓለም ለኸ ሓገዛት ንህዝብና ንህዝቢ ትግራይ ህዝቢ ኤርትራ ክረክብ ተዘጌርና እቲ ህዝቢ ብጥሜት ኣብ ቀፃሊ ዝመፅእ ዘሎ ድሕሪ ክረምቲ ብጥሜት ዝሞተና ካብቲ ብኩናት ሒዙ ዝሳቀ ዘሎ ዝበኣሰ ሓደጋ እዩ ዝመፅእ ዘሎ እዚ ሓደጋ እዚዩ ሓበራዊ መኸተይ ሓበራዊ ቃልሲ ጌርካ ስርዓት ብልፅግና ኣብ ቀረባ ግዜ ክውገዝ እንድሕር ዘይጌርካ እዚ ፅባሕ ንጎ ድኽመት ናይ መራሕቲ ትግራይ ከም ዝኾነ ኩልኻ ትግራዋይ ትፈልጥ ኣለካ ንሕና ዝመፈተ እዚዩ ዓጢቕና ተስኢና ኣለና ኣብ መቐለ ከፊልካ ግን መሪሕነት ትግራይ ኣኼባታትን ምምያጥን ዝግበር ዘሎ ኣብዚ ሰዓት እዙ የብቅዕ መኸተና ንኺድ ሓላፍነት ኩልና ይሰምዐና ዳያስፖራ ትግራይ ክንወቅስ እንተለና
أسرحوا الرخب من قصنا ندقف بتفعل عليه بإيكونومي بحساب بالدبلوماسي كان عالم بتصيرنا عايزي دبلوماسي وافيري قدي من لازمني إذا كان إحنا ناتنا سرحي دبلوماسي نسرح لنا ساوعيت ناي من قصة جراي يقول كل خاطر جراي قبل لك ساعتي سرعة بتصيرنا نخيل لي حلا في النت أما من قصة جراي سلوت خونه من قصة جراي ساوعيت كاب زي جبرة سراوي تجراي نات جحات النشاتن درون بزين متت ناي درون سقاط زلوا سراوي تكون تلقت بيتا تراي ساوعيت ناي من قصتي بحجاوي بعلاوي طلعي أتقع تواحيلو سكاب وهابين بر تعقستي حيدقن خبز حتى له زغنفله ماي كمي كمزي خمز نطر نفلطينا سلازيو اب دجون زل سراويتنا تسويتي وزحلو اب چنداتات زموس زل حزبنا ناي مጨረሻ ተስፋ ይቆርጽሎ اب مخته ዝመጽ ዘሎ ማሕበረሰብና ተስፋ ይቆርጽሎ ዝምንዋሕ እዚ ጠጠው ይበል መንግስት ትግራይ ምንዋሕ نخدو زلنا حيزي جاي بقى يا أخلنا دين تولينا مفتنا صلاتنا حيزي نوجز تولينا لازم مفتزي تولينا توم بس أنا تصدق فوقني وحيدها تقول صباح نقول جرانت خدمة كمين خدينا صباح نقول حسابهم كيورو في اليوم صباح نقول بخالي مجد خودي في اليوم حيزي يا تايوان إذا والقام ما دفونت جزية من قصة جراي حلافنا توسيد توليلو نفس الجملة حرزي عاتينا جن صباح نقول صلايناون جزية ناشمته أطوارات ناشمته درونات ناشمته حايلنا أنا خارج متصلو بناتنا مزنقعين بناتنا مرحنا بدخمتن صباح نقول واقع خي تخفلون هز تراي واقع زخفل هزي توسخ واقع هم كفلين دل يا أغلى نار حيزي سلازي نقع مرحنا تقراي صراحة مرحنا تقراي درونات شفتها بزحنا له ببلسقنا رومو يبكع سراويت بقع زخانة سراويت حيسكا حيزقنا أبع الكليل أما قالوا خينكا سرعة بتسقنا خيل أي خيل سرحنا كلنا نسرح وأسان وصخانية أنا خيرنا نبقسي حجي ببذل لهم السلام كله يغني لي أيهم كل سعرنا هاي تتارطوا زين هنجبرجن حيزي مريحنتنا ثلاثة ليل سرحيته عن كل الأخيرة دقاقين كازرما ترقم يقولون سمناو مجلسي يبكع بكع ناي سمناو مجلسي سمعنا يوم ما أنت يبكع أبكع صار سمن سرعة بتسقنا نعم مدرسة ساسنته كل فقري إذا حدكم بحري لا يقدركم